كل خاطركم في راجل قلتي بورد منبرس نازل داوتهم مع المكاس أبراهام عوي محور باستر كرماي تمي هاليلويا እግዚአብሔር ይመስገን አሜን ትንሽ ታኸውኒ ታይኸውኒ ዓቢስ ክበል አሜን መጀመሪያ ካንሽ ተሆነ ወዳታ እንታይ ከሆኒ ዓብ ከሆኒ ናና ኤርትራ ለራና ነገር አሜን ወሎዶ እንዳራና ታምድር እንዳራና አሜን አታ አሜን ወልጆ እንዳራና ሃሌሉያ ወለዶ እንዳራና ኤርትራ እንዳራና እግዚአብሔር ይመስገን ከዋ ዓለምኻ ዝሓልፍ ነገር እንዳራና እግዚአብሔር ይባላል ነገር ግን ክብርን ወይታው ሃሌሉያ ከፍሉ ብሩኻት ናብይ ምናልባት ከፋልጠኩም ተኸይለ ትፈልጦ ይሁን ከፋልጠኩም ግና እግዚአብሔር ይመስገን ፓስተር ግርማይ ልኻትኩም ትፈልጦ ይኹን እግዚአብሔር ይመስገን ሰላም በሎም ፓስተር አሁን አማሪ አብዳላስ አሁን ሚኪ አብዱስ አንዶስ አሁን ተመስገን መቼም ብርሃን ማለት ያለሽ ወይናወይ ካልወጣ ዘይሞት እንደሆነ እግዚአብሔር ይመስገን እና ጸሐፍና አብዝና ታቋላስ እግዚአብሔር ይመስገን እግዚአብሔር ተባረከ ይሁን ክብርና አምላክ ብርግዝ እግዚአብሔር ቃላይ ጊዜ ንበዓል ኤርትሬን ንኽንኸብር ኣብዚ ቦታ ከተማ ሳንዲያጎ ክንርከብ ዕድል ስለዝሃበና እግዚአብሔር ተባረከ ይሁን ክብርና አምላክ እስከነሃ ዝሓለፈ ዓመት ኣብ ኖቨምበር ኣብ ታንክስጊቪንግ ሲዝን ዝገበርናሉ እዋናት ምንም ነገር ኣብዘይረአናሉ ምንም ነገር ኣብዘይሓሰብናሉ ናይ እግዚአብሔር ሓሳብን ናይ እግዚአብሔር ፈቃድን ኣብ ዝተፀንበሮ ግን ጽቡቕ ጊዜ ኣብ ከተማ ሎስ አንጀለስ ኣብ ማሕበር ቤተ ክርስቲያን ብስራት ወንጌል ዝገበርናዮ ዓብዪ ነገር ከም መዝለሊ ባይታ ስለ ዝኾነና ዳግም ኣብ ሳንዲያጎ ኣብ ዘለናዮ ቤተ ክርስቲያን ክንገብር ጎይታ ስለ ዝረዳእና ክብሪ ንሱ ይሁን እግዚአብሔር ተባረከ ይሁን እግዚአብሔር በዚህና ሰሲና ሞር ስትራክቸር ኮይና ሎሚ ኣብዚ ክፍልና ከለኹ ንሕና እናጥኩም ፍረ ሳላ ሓይሊ እናጥኩም ሳላ ትመሓለዊ ደው ዝበልኩም ሳላቲ እተዓይዎ ተኣሚኑ ተገልግልዎ ዘለኹም መስና ህያው ኮይኑ ክኸይድ ንወለዶ ክበፅሕ ናብ ዓለም ምኑ ክዝርጋሕ እዚ ኣገልግሎት እዚ ድማ ክበፅሕ ለይትን መዓልቲ خيراتكم تسألوا تسعون زلهم حوات زيادة ريوان زيادة ريوان زي مسبر زي أتو بوتايل زي بزو ختماتات كاين the more أبتلاين 24 ساعات زلو جريم كاب أفغانستان سمعنا جريم كاب زاير سمعنا جريم كاب جوبا سمعنا جريم كاب كينيا سمعنا جريم كمان ካብ ጃፓን ካብ ኣገራይ ምብራቅ ዓለማት ከይተረፉ ነዚ መስመር እዚ ይካታተሉ ክብሪ እግዚአብሔር ይሁን ስለዚ ዓላማታት ኤርትሬን ካብቲ ሓደ ነዚ ራእይ እዚ ክንቅፅሎ ወይ ከዓ ክንገብሮ ዝደፋና ናይቲ ወለዶና ከም ህዝቢ ከም ወለዶ ከም ሕብረተሰብ ወዲቕና ዘለና ግዜ ንምትንሳእ ቤተ ክርስቲያን ኤርትራ ንምትንሳእ ህዝብና ነቲ ብብዙሕ መከራ ናብ ስደት ዘብዕሕ ዘሎ ወለዶ ድማ ንምርዳእን ንምድጋፍን ብዕላማ ዝተሳእለ ህዝቢና ክብሪ እግዚአብሔር ኤርትራ
كسع ممسجنة تخو معرفة بزحات كسع تخو حزبا كمزي مدرنا بسدد زمرو حزبس كم مدرنا مدرنا من انتان كمبنس بذينا عسسنا حدقنا حبيبنا أتينا أبقى إزدادين توقيبنا بك نابقى كما نقص عن الناس نكزابين أكن عرفونا كبرنا الله إزدادين نزر عايزي جمعنا كبرنا الله بشي نزر عايزي جمع نفس وقفنا كسربينا من عينا قرب نزر بالكل خصوص معاني حبل ويكحقوس بتعمل قلت أبديك يقول لقريب ناخذ زيادة المسيح بزحات كاب استفالي أنتمادات واقع تفيدكم واقع سدرانيتكم واقع سرحكم واقع كل واقع زخبلكم كوسس كتب سبوخ له ساعكم بيناي مخان رداني قد سلس تقسقسكم أيكون سلس دفانكم بزح advertisement سلس قبرنا أيكون تلعون سبون إكزابير عبدالعلم زود إكزابير سمسلو زي الله نربوهم سلس تنكب سلس قسقسة لوم يعبدالهم كبرنا الله إكزابير مسكر إكزابير مسكر أب حاجة أتبع وحاجة موضع إنها يتراغب تطلقها واقع من كما استفر عليه خدمتات كاب ألاسكا زمساهم حوات اللهم كاب كندا زمساهم اللهم كاب كباب سانياغو كاب أمريكا وش زمساهم حوات اللهم نا قويتها بسيكي واركو سلسلة علامات every prayer قرب مجلس سمعني حابل تعام عالي من هذا رايتها تعزي عالي حسوات تنادنا لنا بروجكت نقلته تعامل عالي كم بتعايقين مساكين متعايقين أزيم بالقعاد تقعد زي دكمو زي سكيو كدوسان حوات أقول لي سنزلو نكزابي كبير زيادة بالمسك سالا نقوم بقى رديتي زي ريبرير بسبوخ بسفل بمحضر المازي توري مخان قرب جنة فت زيادة يستمسلي يعني إذا حبرت من ريبرير كم تري وزن لهم زي ريبرير حبرت أمنتي ኤርትራውያን ክርስቲያናት ክምሎ ዝገደደና ነገር እንተሎ ኤርትራ ወዲቃትሉ ዘላወት ብዙ ጊዜ ዓበይቲ ሰባት ዓበይቲ ምሁራት ክኢላታት ሃብታማት ዕረፍቲ ከምፅኡና ይነግሩና ምንጋፍ ከፅአልና ይክእል እዩ ከናግፈና ትልዑል ዝኾነ እግዚኣብሔር ክብርና ኣምላኽ ብብዙሕ ማዕበላት ኣብ ተደማእና እዋናት ከናግፈና ዝኽእል መን እዩ እቲ ኩሉ ዝኽእል እግዚኣብሔር እዩ أنا سأل إكزابير يتمت إكزابير المسكين سلسي إرترا إكزابير يتمت على الواي لنا every prayer يناي إكزابير يباش إذا every prayer أبريكم إيش إذا every prayer مسألة هاوس راح نسرح على الناس طبعا ما الأولى بيت حدث كلهم تجديدنا مالتي أو عيران تكون يبن بمجلس أمريكا وسلسلة جدا بيت حدث لوكيشن كلهم يهو زيادة ريتنا كمان أب كتم سانياغو أب كتم يريد أب كتم أب كتم كاليفورنيا أب كتم لوس أنجلس نحن بيت حدث تجيو علامات تكون أنا إذا خبرت زي كمتي أبدا كم بس كذا تصفات ديتيلز تراتي كذي كأحسن جد تصحفات أولادكم على مننة every prayer تاي علاماته ناتو تلوه تفيجن ناتو تاي سرعته تزلنا بروجكتسنا حسابات كله أو تتحيله بجد حتى بالزبالة every prayer نتلوه خجلته وتنابيه نتاع بعد نفسي زي المحبر نعبون ولد المنفس كسر كملهم صحفات كسرون كتلي كل وان تزاد كريستوس كرلون كمون دك وزامات خجرون إذا كل كمان عطرت عن كريستوس عن كهون زاد تلوه بيت كريستيان نوجه تلوه بيت كريستيانات دك مزمور وجواري زاد نتا بعد نفسي زي لا حرت every مستا بعد نفسي زلا بيت كريستيان كمية وحبيب مستمر استبقسه منشتي نحن بيت كريستيان يكون نحن منشتونا نتابع أكال زلا بيت كريستيان
بقول عقل الدقة عن نفس وقت بيت كريستيان أكان تبيت كريستيان كنا نزم عيل تسوعنا أقل الأجزاء المال زين بس بكسي every prayer التليفون conference نحدي نوعل كم ترايك بيت كريستيان هذا البيت كريستيان قبونا نقول نفس وقت لوكال بيت كريستيان هذا نفس وقت أبلوكال بيت كريستيان ملوك يزيد دخلوا كلكم قبلكم every prayer تحسس زين every prayer بعد نفس يلا أو أي يلا نفس وقت كم محري كم محكمي كم كابيت كريستيان زهر كزر يسمع معي إنكم معكم كل شيء في جلسوينا بيت كريستيان تسعى زرتهم بيت كريستيان تسعى زبزهم للنفس وقت بيت كريستيان يتركب سلاح السلاح 5 سنة تسعى زرتهم تلاقي بيت كريستيان تبلغوا نقبل كم سنة من تكسروا أريد علاماتهم تاي وجهوا زبون البار كبرنا بلا جاوي الكريستيان لذي أنتار بيت كريستيان تسل وي أنتار جلد الله على بيت كريستيان استسأل حبرتها يكون نتالو كاريت كريستيان تاي سبورت لقب تلو فايزة كبر كزاوي لذي كمستري وزنهم لذي صحفات كقرصوا نزلني جيزي مستزل وسطنا له جيزي كقرصوا أي قد كابت مدواتهم علاماتاتهم أفتريمون تازلوا نقلت علاماتاتهم ويكان بسحق تساو كبرتاتهم نريولو نقرأ بنتنا رينا أفتريمون تازلوا خفتمو مزينا every prayer زلوا عقل قد خلانيكم فتر يمالك ስለዚህ እግዚአብሔር አትሞዳታ ዘሎ ስራቸው ዘለዎ ቦታ ወስደኩሜ ኩላትኩም ራይዎ ትሞዳታ ዘሎ ዘበቲ እንታይ በስ every prayer እንታይ መሐዘን እንታይ ዓይነት ቅርጽ ኣለዎ ኩሉ ንኸንበበልኩም ጽሑፋት ኣብ እዳውኩም ኣሎ ብግዜ አንጻር ግን ዕላማታት እቲ ሓፂር ነዊሕን መደባት ኣቁር ክገልጽ እግዚአብሔር ዝተባረከ ነው إذا ما قالش اسمه ما بقولاتكم زي بس حكم أتصدق زي بس هم الله تبني تدخل تصبح ويتاي باركم سلزي الستراكشر وله الستراكشر هنا للمحل إذا قلت زي تيجي لك العلوي مجلس أمريكا أو وش تصلوا حزبهم بحضرات تيجي سلزي أبتحتي وحزب أبلا أبتحتي الأمور يرفع بكان جنرال السندوم membership at the land that his Allah every break for. The General Assembly is the lot of Bakal Bumulu every break again get to. The ministry in the Hamsa Molu, Mulu gives you a quota to the demons again below again get to the Waxiagari person. Mamaharan alone, Mamaharan would get alone. Mamaharan to Hana Lona, Mamaharan would the Mazur alone. Says he, as he goes to the hazard. وجينا وبعدوا زفتم زولو مينستري أبغزوا كوينم زمهارو أبزعمون بوتا كوينم زمهارو بوتا بيت كريستيان زي بتحطوا بيت كريستيان تتكلم زي كعالم ندقق بيت كريستيان بتليفون زمهارو كم ساعة وان زولو أونلاين زمهار كلاسز every prayer online classes تليفون تليفون زيادة زمهار كبرنا الله سلسي أنتي جنرال أسمت أبسطلال نأتي حبرت every prayer تبحثوا زلوا ورديلو board of elders become board of directors even إذا board of directors لما تسرح عنده أبتصفحين يسرح تلوثوا أبصلا الأيسي جنرال أسمبل كويدو نتولدوا بخمين المسيح والخزن structure كويدو السابق الخزن كل جزء نترى مدبات نكرمان نيرهم مدبات قبل መማሃራን ይዳሉ ዝምሃሩ ተማሃሩ ይዳሉ በኳየር ደረጃ ይዳሉ በትምህርት ብርሃን መማሃራን ይዳሉ ብናይ ጸሎት ግሩፕ ብናይ ዩዝ ሚኒስትሪ ኮሙኒቲ ማብናይ ወመንስ ሚኒስትሪ እናንዳለ ዘሰንተር ክፍሊ አለላኩም እግዚአብሔር ስለዚህ ተዓቂና አትዝጀትና ንወለዶ ተዓቂና ተማሃረ ወለዶ መጣን ከሆነ ተማሃረና ማውሽ ከተማታ بحوجة بحالة ما استعد تولد حسنا نعاتم تمرت المهرة الرسولي على سلسل بول تعاتيكم
ኣብቲ መስመር ዝግበሩ መስመራት ሙሉ የዳሉ ሰሙን ሙሉ ካብ ፎኒ ክሳብ ሰንበት ዘለዎ መዓልታት መራሕቲ ዘለዎ ኣብ ትሕቲ ቦርድ ኦፍ ዳይሬክተርስ ዝብል ሚኒስትራል ኦፊስ ኣሎ ኦፕሬሽን ኦፊስ ኣለና እቲ ሚኒስትራል ኦፊስ ክልተ ብራንች ኣለዎ ዲሳይፕልሺፕ and evangelism ዝብል ኣለና እዚ ዲሳይፕልሺፕ ከምቲ ወሪዱ ዘለሪእሞ ዘለኹ ሚኒስትሪ ኦፍ ዘ ወርድ ወይ ከዓ ቲችንግ ሚኒስትሪ ክፍሊ ትምህርቲ ነቲ ትምህርቲ እቲ መስመር ዝቆፃፀር ዝተፈላለዩ ነገራት ከይመፅእ ዝከታተል ብዙሕ ተደጋጋሚ ትምህርትታት ከይመፅእ ኦቨርላፕ ከይገብር ዝከታተል ክፍሊ ትምህርቲ ነው እዚ ክፍሊ ትምህርቲ ዝዓልይዎ ካብ ቦርድ መንበርስ በዚ ፀጋን ዝዓልዩ ኣገልገልትን ይመርሕዎ ስለዚ ኣገልገልቲ ብምዕዳም ስልጠናታት እዩ ክብርና ኣምላኽ እዩ ስለዚ እዚ ሚኒስትሪ እዚ ተልእኹ ነታ ኣብ ስደት ዘላ ቤተ ክርስቲያን ይኹን ኣብ ውሽጢ ሃገር ዘላ ቤተ ክርስቲያን ነቲ ተሰዲዱ ዘሎ ሰብ እናረከበ ኣብ ገጹ እትምህር ሕብረት እግዚአብሔር ይባረክ ክብሪ እግዚአብሔር ንቤተ ክርስቲያን ንኽኸይድ ተተባብዕ ዓብዩ ንዘሎ ቴሌፎን ወልዲዑ ኣኪቡና ክመሃር ትገብር እግዚአብሔር ከመሃርነት ኣብ ዘይክበር ደረጃ ንወንጌል ክሰምዕ ንወንጌል ክርዳእ ንምድሓኑ ማቃላት ኣብ ቦታ ኣካላይ ክርስቶስ እንትኸውን ዘማኻኘሩ ግዜ ዘገልግሉ ዝምህሩ ዝዝምሩ ዝፅልዩ ሰባት ኣለዎ ንሓንቲ ሰገድ ኣቋሪፁ ይፈልጥ ክብሪ እግዚአብሔር ስለዚ ዕስራን ሰዓት ተገልግሉ ኣብቲ ናይ ዲሳይፕልሺፕ ስራሕ ንፍፅም እግዚአብሔር ዝተመስገነ ይኹን ስለዚ እዚ ክንብል ከለና ቤተ ክርስቲያን ንትረኽቦም ነፍሳት ኣብ ሓደ እዋን ኣብ ሓደ ግዜ ኣብ ሰንበት ጥራይ ስለዚ እቶም ኣብ ቤተ ክርስቲያን ዘለዉ ሰባት ተምሃርዎ ንምንታይ ክኸውን 24 ሰዓት ኣብ ዝተኸፍተ መስመር በበቲ መደባት ዝተሰርዐ ተኸታታሊ ትምህርቲ ዘለዎ ዝፀን መፅናዕቲ መፅሓፍ ቅዱስ ዘለዎ መደባት እናዳለወ ይኸይድ በሰሙን ሙሉ ዝተዳለወ ሰብ ድማ ንቤተ ክርስቲያን ክኸይድ ከሎ ተነቢቡ ተፀናኒዑ ምስ እግዚአብሔር ፀኒሑ ይመፅእ ዘሎ ኣብ ቤተ ክርስቲያኑ ፋንክሽን ይገብር ክሰርሕ ይኸውን ኣሎ እግዚአብሔር ዝተባረከ ይኹን ክብርና ኣምላኽ ስለዚ 24 ሰዓት ክሰርሕ ዝኽእል ክፍሊ ብጣዕሚ ይኸብድ እዩ ግን ነፍሲ ወከፍ ሰዓት ነፍሲ ወከፍ 2 ሰዓት ዝሓዘት መስመር ብዘይ ምውቃር ብዘይ ምቁራፅ ከገልግል ይኽእል ኣሎ ስለዚ እዚ ሚኒስትሪ እዚ ዲሳይፕልሺፕ ኣሎ ካልኣይ ኢቫንጀሊዝም ዝብል ኣሎ እዚ ኢቫንጀሊዝም እንታይ እዩ ትራይና ምስ ናይ ሚሽን ተልእኾ ከም ሓደ ኣብ ቀረባን ርሑቕን መደባት ሒዝና ዘለና ናይ ኢቫንጀሊዝም ከምቲ ኩሉ ግዜ ኣብ ዓመት ዝገብሮ ላስት ይር ሓደ እዋን እንታይ ጌርና እቲ ናይ ንጎ ኮንፈረንስ ላይ ሰንበት ኩላትና ንከተማ ሎስ አንጀለስ ወፂና ነይሩ ሎሚ ድማ ልክዕ ከምኡ ኣብቲ ንገብረሉ ኮንፈረንስ ብሕብረት ንከተማ ሳንቲያጎ ክወፅና እግዚአብሔር ይባል እልልታ ክሰምዕ ደልያ እዚ ጭፍራዚ ደገ ፀርዓተ መንታን ክወርስ ከተማ ሳንቲያጎ ምስልሕና ነፍሳት ክትለቕልቕ ነፍሳት ንጎይታ ክፈልጣ ምእንተን ኤርትሬድ ካብቲ ሓደ መስምዑ ኣብ ዝኣተወ ከተማ ለውጢ ከምፅእ ምድሓን ከምፅእ ዝተፀውዕ ሕብረት እግዚአብሔር ዝተባረከ ስለዚ ኢቫንጀሊዝም ዝብል ስለ ዘለና ብኣካል ዝገብሮ ክብርና ኣምላኽ ተልእኹ ኩሉ መፅሓፍቲ ፓምፍሌት ትራክስ ተዳልዩ ኩላትና ሎም ምሸት ሒዝናዮ ክንከይድ ነናብቲ ዘለናዮ ንዓልኮሉ ቦታታት ሒዝናዮ ክንከይድ ብዛዕባ ሕፁር ዝበለ ትምህርቲ ክወሃበና እዩ እንታይ ክንገብር ኣለና ስለዚ እቲ ብራንች ናብቲ ሚኒስትራል ኦፊስ ኢቫንጀሊዝም ዝብል ኣሎ ኣውትሪች ዝብል ኣሎ ፓራዳይም ዝብል ኣሎ ድማ ክብርና ኣምላኽ ስለዚ እዚ ወንጌል ምስ ምሽን ተልእኾ ዝሰርሕ ክፍሊ እዚ ጥራይ ኣይኮነን ዘለና ከምኡ ድማ ኦፕሬሽን ኦፊስ ዝብል ኣሎ ኢኹም ትራበኒ ንሱ ሪሶርስ ኢንቨስትመንት ዝብል ኣሎ ኣብ ትሕቲ ፋንድ ሬይዚንግ ዝገብር ማናጂንግ ፕሮፐርቲ ዝብል ኣሎ ሚኒስትሪ ሪሶርስ ዝገብር ኣሎ ከምኡ ድማ ኢንቨስቲንግ ኣብቲ ኣድሚኒስትሬሽን ድማ ሂውማን ሪሶርስ ኣሎ ኮርፖሬሽናል ኤንድ ሌጋል ኣፌርስ ኣለና ከምኡ ድማ ፋይናንስ ሚኒስትሪ ኣለና ኣብቲ ሆሊስቲክ ድማ እንትሕሪኽሞ ክርስቲያን ኢን ኣክሽን ወይ ከዓ ፌሎሺፕ ወይ ከዓ እንታይ
يبلع እግዚአብሔር ይመስገን ስለዚህ after operation office كسر حزب كل سبات ما እግዚአብሔር ይሽሙና بعقل بفلتت بغلت እግዚአብሔር ይሽሙና ከምን እግዚአብሔር ስለዚህ operation office እንታይ ይገበል ትናይና fundraising ይገበል ካብዚ ድሕሪ ይወጣሉ ሓደ ቀዳማይ ኣብ ዝሓፀረ ክገብሮ ዘለና ዘለና fundraising ክንገብር ኢና ፋንድ ንሓትት ኢና መንግስቲ ኣሜሪካ ንመጀመርታ ግዜ ኣብ ፌብራሪ 15 ዕላው ላይሰንስና ሂቡና እግዚአብሔር ይባል ክብር ስሙ ይሁን ኣብዚ ፌብራሪ ተቀበልናዮ ላይሰንስ ሬፊጂ ክንቀበል ሬፊጂ ክነምፅእ ስፖንሰርሽፕ ክንቀበል ንኽእል ኢና ስለዚ ስደተኛታት ኤርትራውያን ኣሕዋትና ክንቅበሎም ንኽእል ኢና ክብርና ኣምላኽ ኢና እግዚአብሔር ገና ናብ ባሕሪ ያለው ከለው ምድረ በዳ ተበበዝ ከለው ደው ኣቢልና ንዖም ዝኸውን ቦታ ክንዳልወለና ክብሪ እግዚአብሔር ይሁን እግዚአብሔር ልዕሊ ምስቶም ዝነበሩና ናይ ኮንግረስ ሚቲንግ ነይሩና ናይ ኣቶርኒ ጀነራል ዝነበረና ሚቲንግ ነይሩና ከምኡ ኣብ ሳክራሜንቶ ዝነበረ ሚቲንግ ነይሩና ናይ ኩሉ ኤንጂኦ ሕብረት ዝተገብረሉ እዋን ድማ ንሕና ወኪል ክርከብ ተዓዲና ልኢልና ዝረኸብና ኣድቫንቴጅ ዓይነትና ተኸፊት እዩ ክብሪ እግዚአብሔር ይሁን ስለዚ እቲ ዓብዪ ታርጌትና እቲ ኣብ ዝሓፀረ ግዜ ምስ ናይ ኤሪፕሬድ.com ሊንክ ገይሩ ዝሰርሕ ዘለዎ refugee service.com ዝብል ድማ ምስ ናይ refugee service connected ኮይና ንስርሓሉ ሊንክ ኣብ ዝቐረባ ግዜ ኣብቲ ንሕና ዌብሳይት ክትርእይዎ ኢኹም እግዚአብሔር ይመስገን ክብርና ኣምላኽ ይሁን ስለዚ ንወለዶና ኢና ወፂና ዘለና ኣስቴር ኢልዋ ማርዶኳይ ነዚ እዋን እዚ ክትኮን እዚ ኣብኡ ተኣለፍ መን ይፈልጥ እግዚአብሔር ይመስገን ኣሜሪካ ምምፃና ነዚ እዋን ንህዝብና ንሕዋትና ንወለድና ነዴዳትና ነቶም ስደት ዘለዎ ህዝቢ ምምፃእ ክገብር ኣብዚ እንተለና መን ይፈልጥ ስለዚ ዕላዊ ስራሕ ናብ ኣክሽን ክንከይድ ኣምላኽ ኣብ ዝተቐደሉ ግዜ ኣብ ሓፂር ግዜ ክልተ ቤት ፅሕፈት ክህልወና እዩ ሓደ ኣብ ኦክላንድ ሓደ ድማ ኣብ ዋሽንግተን ዲሲ ንኤርትራውያን ስደተኛታት ዝኸውን ፕሮሰሰር ዝገብርሉ ቪዛ ሰንተር ይኹን ናይ ሬፊጂ ኣሳይለም ዝገብርሉ ቦታ ክልተ ቤት ፅሕፈት ክህልወና እዩ እልልታ እግዚአብሔር ይባል ብብዙሕ ዝሽገሩ ዘለዉ ወረቐት ንኽፅሕፉ ብዛዕባ ናቶም ናይ ኣሳይለም ነገራት ኤርትራውያን ብምሎም ሳፈር ይገብሩ ሕጋውያን ለወራት ንዝረኽቡ ዝሽገሩ ዘለዉ ኤርትራውያን ኣሕዋትና ብኸምኡ ምስ ናይቲ ኢሚግሬሽን ሰንተር ኮኔክትድ ብምዃንና ናይ ኢሚግሬሽን ሰርቪስ ክንህብ ኢና ክብሪ እግዚአብሔር ንመንግስቲ ኣሜሪካ ቀልቢ ንዓና ሃቲ ፕሮሰስ ንገብረሎም ኣለና የሕዋትና ካብ በነፊት ይረኽቡ ናብ ገንጠምጠም ከይበሉ ላዕሊ ታሕቲ ከይበሉ ሽግሮም ወረቐቶም ዝረኽብሉ መንገዲ ክንገብር ኢና እግዚአብሔር ይባላል እዚ ኣብ ቀረባ ኣብ ሕቑን ግዜ ክኸውን ክትርእይዎ ኢኹም እግዚአብሔር ይመስገን ክብሪ እግዚአብሔር ይሁን ስለዚ ዝዓበየ ስራሕና ነቲ ብስደት ዘምርሕ ዘሎ ወገን ህዝብና ምርዳእ ምድጋፍ ክወፅእ ከለኹ ብዙሓት ሕጋውያን ኤንጂኦ ንረኽበሉ ኮኔክትድ ዝኾነ ሰባት ክኢላታት ኣብ ማእከልና ኣለኹ ክትረኽቡና ትኽእሉ ዝረኸብኩም ሰባት ስለ ዘለኹም ክንሰርሓሉ ንኽእል መንገድታት ክህልወና እግዚአብሔር ይመስገን ስለዚ ስደተኛታት ኤርትራውያን ዕቁባ ደገፍ ረድኤት እንህበሉ ግዜ ሓፂር ኣይክኸውን ይበቃ ሕጂ ክኸውን እግዚአብሔር ይባል እግዚአብሔር ይረዳና እዩ ስለዚ እዚ ስራሕ እዚ ክሰርሕ እዩ ካብቲ ሓደ ዓበይቲ መደባቱ እቲ ካልኣይ ዝዓበየ መደባቱ ድማ ኣብ ዝቐረባ ግዜ ፓስተራት ኤርትራውያን ኣሕዋትና ኣብ ነፍሲ ወከፍ ከተማ ዘለዉ ሰባት ትሬኒንግ መሃብ ስልጠናታት መሃብ ናይ ሊደርሽፕ ቸርች ኤንድ ሊደርሽፕ መሃብ ስለዚ ብዙሓት ዩኒቨርሲቲስ ኦልሬዲ ኣፕሊኬሽን ንሃና ፕሮሰስ ዝገበርዎ ብዙሓት ዩኒቨርሲቲስ ናይ ቴዎሎጂ ቤት ትምህርቲ ዘለዎ ዝህባ ነቶም ንሃና ፓስተራት ኤርትራውያን ናይ ቸርች ይመርሑ ዘለዉ ክመሃሩ ዝደልዩ ሰባት ንክመሃሩ ዝኽእሉ ኣገልገልቲ
دقة تخفتنا لكزيابي يبارك إذا حتى بكزي قلق باسترات نبتعيو نبتع أقلقلوت كمهار مستلون كزي كمهار مستلون requirement alone admission process alone تغيرو زجمو سبات alone هذا حالهم باستر داويد أقلو باستر داويد نتيجة كابت حالة process نجمرلو زلنا نتمرتخ نزاقون ماسترز كذبنا على PhD نتخيل مدى باوتنا نزلنا باريانيس كزيابي يبارك أبدا حاجة كذي تمرت خير كتبي وين استمهروا دكتور موسى باستر دكتور موسى خول لي يزري الباستر باستر دكتور داويد خول لي يزري بزحات أبطانا زلوا دكتورات تبعون حوات ألونا استمهروا يغنى سنة يغنى لك يهوات الباسترات تمهروا بستمهر بستعد أول روح كوز لي يزري ስለዚህ ኤሪ ብሬክ አፕ ሓደ ሚኒስትርነቱ ለዚህ ሰ ክብር እግዚአብሔር ክብርና አምላክ ልዑል ዝኾን ፋንድ ምፍታት ስኮላርሽፕ ምትላይ ግራንት ምትላይ ኤሪ ብሬክ የምልከት ክመሃር ዝደለ ሰብካ ኣክሰስ ሪኳይርመንት ታሪክ ዩኒቨርሲቲ ዝሓቶ ሪኳይርመንት ኣብ ምምላእ ኣብቲ ፕሮሰስ ይሰንተር ድማ ኤሪ ብሬክ ትሕግዝያ ማለት ክብሪ እግዚአብሔር ይኹን ሃሌሉያ ስለዚህ እዚ ካብዚ ኣብ ቀረባ ክንገብሮ ንደልዮም ንርሑቕ ዝኸውን ነገራት ዘለና መደባት ዘለና ፕሮጀክት ዘለና ራእይ ዘለና ሓሳባት ኣብዛ ሓፃር ግዜ ዝተዋሃበት ንክገልጾ ብግዜ ልሚት ይኸውን ክብሪ እግዚአብሔር ይኹን ራእዩ ሰፊሕ ዝኾነ ሳልሳይ ኣካልና ናይ ሚሽን ተልእኮ ሚሽነሪ ስላሕ ሓውና ፓስተር ዳንኤል ሓውና ፓስተር ቢንያም ከምኡሳሚ ኣብ ሚሽን ተልእኮ ዘገልግሉ ዝነበሩ ኣሕዋት ክትሱ እዮም ሓፈሉ ተንእየ ሓፈሉ እዞም ኣገልግል ግዚኦም ኣብ ምድሪ ዓረብ ቋንቋ ዓረብ ብዙሓት ቤተክርስትያን ክምስርቱ ዝተኸሉ بوعد بزحات بيتك كريستيان أو وش مدر عالم أجيران أب تركي أب دبي أب كل بيتك كريستيان اليوم أقول الله مستير prayer حبيبهم يسرفلوا من جديد دومي تزاري نكتابي المسك لو من كل عدومات كلهم أبيرو بيت كونهم أبيرو بيت بعلم أمسياتهم سلسلة جابير يوارد جابير كفر جابير سلسلة نمشي تلوخون لنا خلعتكم على باروتي خدوا لهم كلها أقول لهم لازم كم بعد داني الإيمان أبي سوف أزعل أبتدي ندير يوم وتحصل عز ذلك ممكن أوين الإيمان عندنا زحت عاد مشنري مسؤولية فرنا توني مسؤولية حجي خم مشنري في الذين أجابي المسؤولية ስለዚህ إذا عامسي كنسرح نحن زنبون تلاقي نقولوا لنا بعد يوزن سلسة عبيت بروجيكتس كنقولوا مستخالة نعيش بس البروجيكتس دي ما كندقف እንደዚህ ፍቀድ ላይ ብዙ خزار بخل يعني እግዚአብሔር ይመስገን ስለዚህ ጽላል እንዳቆነ የሩ ፕሬየር ብዙሓት ሚኒስትሮች መርጅ እንዳገበረ ሰሓን ጊዜ አቲና እግዚአብሔር ይመስገን ሕብረት ዘመርቲ ኤርትራውያን ኣብ ዓመት ዝገብሮ ዘለው ስራሕ ትሪእዎ ኣለኹ ንምንቅቃሕ ንምትስታእ ቤተ ክርስቲያን ተሲኦም ካብ ዘለው ጊዜ ሎሚ ንሕና ምስ ሕብረት ዘመርቲ ኤርትራውያን ከመይ ኢልና ንሰርሕ ካብቲ ሓደ أجدنا إزاي يسواره مرجع يجينا حسابنا سون كوز كوزلو نحن هبوش بجولة من إزاي المسيح كبرنا إزاي سلزي نخان تتبوي يلهم نخان تتبوي يلهم ملو جدينا حتى من حدا وين ملو جديد حتى كبرنا أملاح لازم ملو جدينا حتى نتدالو كتب لعبه
تكليو آمين سمعت اليوم زابي كان إذا دلونا أن يترف علمنا أبزابة المزنحنس لكريستوس أهبيرنا أهبيرنا تنحلقنا زابي ስለዚህ በዚህ ሐበል ስማዓኒ ሐገር ስማዓኒ ለዚህ ይሁን ሰቢርኩም ካብ ዝተፈላለዩ ከተማታት ዋጋ ከትመጽኡ ዘለኹ ሓቢርና ፍረሽ ጌና ጥራይ ክንከይድ ኣይኮነን እንታይ ኣፕሊኬሽን ኣለና ናበይና ንሰርሕ ምክንያቱ ዊዝ ኣክሽን ክኾን ኣሎ ንሃና ተልእኾ ንስ ስለዚ በዚ ሎመዓንቲ ክዛረብ ንዓፍማር ኢንስፓየር ክገብርኩም ወይ ከዓ ሪቫይቭ ክገብርኩም زخارج زيادة كبر الصديقون بس عيوز المسالحين من المسجد تاين المسجد قرب سيره بابو فوق تسفاق كبير فزي بزح جزء بزح ساعات كنحزوكم كلنا تلوفوا لكم ناي كل البيت كريستيانات حبرت البيت كريستيان بتسعى فوق حسن سر يا مانا يكون بقول عينك تحجزونا بحسب مورال بأمره فاينانس بقوله يبدأ يجي بالسلسلة. ስለዚህ ፉል ታይም አገልጋሊ የበና ዝኽፈር ሰብ የብሉን ንኽፈር ሰባት ኣይኮንና ዘለና ብኾኑ ቮለንቲር ነገር ግን ንወለደና ወፅና ዘለና ሰባት ለእግዚአብሔር ይባላል። ለዚህ ተስናኑ ዘለና ምትሳትማ ብሬድዮ ቴሌቪዥን ፌስቡክ በሚዲያ ዝከታተሉና ዘለዉ በሽሓት ዝቁጠሩ ኣሕዋትና ኣብዚ ሰሚሮም ኢሎም ዝርግዑ ዘለዉ ይኣምን እግዚአብሔር ይባላል። ስለዚህ እግዚአብሔር መመሊስ ይባርኩም። ለዚህ ስል እዚ ቁሩብ ሂብናኩም ስለ ዘለና ከም ሰባት ክንጋገር ከም ሰባት ክንመሃር ስለዚህ ግባና ምስ መጣዓይተይ መጋላልተይ ዝኾኑ ኣሕዋት ኣብ ቅድሚኹም ደው ክብል ከለኹም ዝስማዓኒ ሓበን ዓብዪ ክብርና ኣምላኽ። ስለዚ ኩላትኩም ኤሪፕሬት ኣካል ኢኹም ሎሚ ንሕና የለናን ንስኻትኩም ኢኹም ክትመርሑ እቲ መሰረት ዓብዪ ክኸውን ደቃ ትፅሑፍ ሪኢኹም ኣለኹም እቲ ንእሽቶ እንታይ ክኸውን እዩ ዓብዪ ክኸውን እዩ እቲ ንእሽቶ ሽሕ እቲ ኣዝዩ ውሕድ ከዓ ብርቱዕ ህዝቢ ክኸውን እዩ። ኣነ እግዚአብሔር ነዚ ብግዚኡ ቀልጢፈ ክገብሮ ይብል እግዚአብሔር ይመስል ኣነ እግዚአብሔር ቀልጢፈ ክገብሮ ይብል እግዚአብሔር ይመስል ስለዚ መሬት ተመስናነ ዝዓመት እዚ እቲ ንእሽቶ ዝመስል ክፍሊ እንታይ ክኸውን እዩ ሽሕ ክኸውን እዩ እቲ ኣዝዩ ውሕድ ዝመስል ከዓ እንታይ ክኸውን እዩ ብርቱዕ ህዝቢ ክኸውን እግዚአብሔር ይመስል ክንብርትዕ ክንጥሕስ እግዚአብሔር ይመስል ስለዚ ኣብ ቅድሚኹም ኣለና ከላልየኩም ኣንተ ወይ እኳ ዳዊት ሓዊ ኣላልየኩም እንታይ ይመስል እንታይ ዓይነት ስራሕ ኣለና ኣብዚ ቦታ እዚ ኦፕሬሽን ኦፊስ እንታይ ይገብሩ እቲ ኦፕሬሽን ኦፊስ ከም ናን ፕሮፊት ኦርጋናይዜሽን ናን ፕሮፊት ኦርጋናይዜሽን ክንብል ከለና ፕሮፊት ንገብሩ ነገር የለን ፋንድ ንቕበሎ ነዋፍሮ እዚ ድማ ኣይአርኤስ ፎሎው ኣፕ ገብሮ ኣይአርኤስ ኮንትሮል ይገብሮ ኣት ሴም ታይም ንዑ መሓድረና ፋይናንስ ተሞክሮ ዘለዎ ንዓመታት ኣብ ፋይናንስ ዝሰርሑ ሰባት ኣመንቲ ኣብዚ ሚኒስትሪ እሙናት ኣገልገልቲ ሰባት ጎይታ ሂቡና ኣብ ማእከልና ድማ ሓና ሓፍያና ሓንፈላኒ ከምኡ ድማ ካዲያና እግዚአብሔር ይመስገን እግዚአብሔር ጥበብ ምስትውዓል ክእለት ክህበን ኣብ ትሕቲአን ኮኦርዲኔት ዝገብር ኣካል ኣሎ ኦፊስ ኣሎ ንዑ ድማ የመሓድራ እቲ ኦፕሬሽን ኦፊስ ሌጋላይዝ ዝገብር ሌጋላይዝ ዘገልግል ብኸምኡ ኣብ ናይ ሆቴል ማናጅመንት ዘገልግል ሓፍትና ከምቲ ኩሉ ግዜ ኣብ ዝተፈላለዩ ዋ ሓፍትና ሰናይት ኣብ ድሕሪተላ ሰኑ ብዛዕባ ሰናይት ክዛረቡ ዝኽእለሉ ነገር ቋንቋ የለን ብጣዕሚ ትግህቲ ተወፊያ ትሰርሕ ኣበር ዘይብልና ኮይና ክንወፅእ ከም ኤሪፍሬ ድማ ከይተደናገርና ክንወፅእ ዘይትንዓልቲ ትሰርሕ ሓፍትና እግዚአብሔር ይባረክ። ካብ ዝገርመኩም ሞያ ገድሎም ሰባት
كم أبو هوتيل تسرح كلك أي هوتيل زلوا لهوتيل مانيش تجبر كيرو نسبة سوا مويا كابس زلوا زلوا خستدري مويا يزلوا عيل بي سبوق لبي كم زلبي أكان أي تبنيستر سلسلة كتكفنا كم عزيز عليه ما بقوا بهكي بقولوا كتكفنا أما كنا استوهبتنا عباي يا رجال الرجال هذا كذي كم تطري لا تزاربكم كلنا وي cultural difference نزلنا يكون structure قبل الناس تبدأ قبل الرجال اليوم أما كنا بقول تماثلنا نهجي مرتي أوتورني بينا سر نهجي تبغى ورينا لهذا من الناس تبنا كلنا عنا كم صريحة بس نقولش بيت إكسترا بيون بيك لسه البيت فرق يستحق طب تعال البيت فرق يستحق سيدنا لنا بزعبان يسجد اليدات عقبة نهبل المجد ما غير حتنا كبرنا ولا غيره أربعين حتى بزوي بس حد بيفتح تقول السبعة بخمو خجل كلنا نزفون أبراهيم حونا بيلو أبراهيم سانياغو أبراهيم سانياغو أبراهيم أيونس أبراهيم أنت مشكلة علوكم نعم أبراهيم please this زباريازي أبزغت ما سانياغو يسلمت نزمين شريستوها بس في زياغر يبارك أوري مناقشة ويتاي واري سنوها بسوطة تمت سبونية كتير من حديثنا بتريد توفيق مانا زياغر يبارك እግዚአብሔር ይባረክ ኤርፕሬስ ሰባት ይባል ነው እግዚአብሔር ይመስገን ወይታ ይባረክ ምላህ መስገን እዚህም ዝለሱ አገንገን ከብተለው አስከባሩ ነው እግዚአብሔር ይባረክ ሃሌሉያ ለወለዶስ ደስ ይበቃ ለህዝቦም ስለሱ ይሕዋታለው እዚያው ካብቶም ብዙሓት ኩላንኩም ተነጽዋዕኩም አያኽለና ስለዚህ أتيس أبت أوفيس زلوا أبت أوبريشن أوفيس زلوا كتفلتوا كتنالي أوفيس زلوا لذي زيهم مسلو فاينانس هلونا أبت أوبريشن أوفيس تما حونا أبراهام حتى ما سنايفنا لولا جاي سوال كذولا أبراهام حونا تمايو علي قلت زخولو زدارون في استشهد فرعون في استشهد زدارون في كابتن وزاي قل عاوزين نسوي بروبوزال نلقى فاندريزنج نلقى أبدا أدفرتايزمنت بزحات حكاوية بزحات NGO كنا راح نقول نغل من قد الفترة ما زالوا باقي جاوي باقي قلنا أبدا راح ناخذنا بورد ممبرز كلهم كروهنا للبيزنس ميتينج إن قبلهم عندي ده البروجرام عدالنا بزحت عدو ندم عدو وكيل بس عقلقالي لو ما عندي أخي باخذ له ناي سلسي كبر الجزائر يوم جزائر السمارة سلسي نغني كنا نقوي إلى لنا سلسي بخيوه سلسي نبيعوه سلسي قد إزاجة تدريبه እግዚአብሔር ወለዱና ህብረተሰብና እንታንገስ ነፍስ ወከፍኩ ነፍስ ጸሎትኩም እንታንከው በኢንቴግሪቲ ይሰራ በአካውንታብሊቲ ይሰራ በቅንዕና እንታንሰራ
دامكم كذلنا كل جزء كذكرنا እግዚአብሔር ንመርሓት እንደራሃሪሙ ጥራይ ትዝብዝ ብታይ ይግሪያታ ሰይጣን ንመርሓት እንደራሃሪሙ ለትጓዛ እንደራሃሪሙ ተይቀው ትዝብ ይብተል ስለዚህ ከይን ዳናገን ገጥምና ሓቢርና በቋንቋና በቃላትና ሓቢርና ሓደ ኮይና እግዚአብሔር ይባርክ ክንከይ ጸልዩና አሜን ብዙሕ ዘለዎ ሰብ ዝተፋላለዩ ባህሪ ዘለዎ ካራክተሩ ብዙሕ ዝኾነ ሰብ ገጢሙ ክሰርሕ ሕውነት ክፈጥር ናይት ልዑላዊ ሓሳብ ኢድ እግዚአብሔር ይባርክ ካብ ዝተፈላለዩ ባክግራውንድ ዝመጣና ኢና ግን አግጥም አልግብ አስምር አድርገን እግዚአብሔር ይመስገን ግጥምጥም ይላል ክብርና አምላክ ሃሌሉያ ስለዚህ እግዚአብሔር ይመስገን እዞም ሕዋትና ከለሙ ካብዚ ሚኒስትሪ ካብ ዘለኹም ዘይበረኸ ዝተጋደናዮ ክንገብሮ ዘለና ሕቶታት እንተሎ ክቕበል እየ ካልኣይ ኣብዚ ጉባኤ እዚ በዛ ዓቕሚ እዚ ክሕግዘኩም እደሊ ማለት ከምዚ ክእለት ኣለና ብዙሕ ግዜ ኣብ ኤንጂኦ ሰሪሐ እየ ኣብ ከምዚ ዓይነት ናይ አይቲ ሲስተም ሰሪሐ እየ ነቲ ዌብ ናትኩም ዲዛይን ክገብሮ ንኽእል ቮለንቲርስ ዘለኹም ከምዚ ክፅዋዓኩም ክትረኽቡና ነዞም ቦርድ ክትረኽብዎም ብኸምኡ ክትድግፉና ንደሊና እግዚአብሔር ይመስገን ብኸምኡ ቴሌቭዥን ብሜድያ ትከታተሉና ሎም ኮንታክት ትገብሩና ትኽእሉ ንሕና ሰባት የድልዩና ዓቕሚ ሰብ የድልየና ክለኣኹ ዝኽእሉ ክሰርሑ ዝኽእሉ በብትኽፍሉ ኣልጊቦም ክለልሙ ዝኽእሉ የድልዩና ስለዚ ብተመክሮኹም ክንጥቀመልኩም ደሊ ኤርፕሬን ክእለት ዘለዎም ሕዋት ፍልጠት ዘለዎም ሕዋት ትእክብ ያ እግዚአብሔር ይመስገን ስለዚህ ንደሊና ኢንጂነርስ ንደሊና ዶክተርስ ንደሊና ነርስስ ንደሊና ሚሽነርስ ንደሊና እግዚአብሔር ይመስገን ኩሉ ዝኾነ ዓይነት አገልጋል የድልየና ስለዚህ ወልካም ቱ ኤቭሪ ፕሬየር የፍርስ ክብርና አምላክ እግዚአብሔር ይመስገን እና ምስቲ ጊዜ አንጻር እኔ ሓደ ወይ ክልተ ሕቶ ክቕበል እሞ ኣብ ማእከል ሕዋትና ዘለው ኣብ ማእከል እዞም ቦርድ ክምልስዎ ዘለው ሕቶ ዘይበርህ እንተሎ ክነብርሆ ዘለና ነገራት እንተሎ ክትሓክሙ ከፍቅድ እየ ማለት እዩ ፀኒልኩም ስለ ዝሰማዕኹም ብጣዕሚ ዘኽብረኩም ሕጂ ንዓኹም ክሰምዓኩም ዕድል ኣለኩም ነዘን በዚ ድሕረይ ኮይኖም ብቕድመይ ኮይኖም ኣኺዱ ሰዓት ስለ ዝብሉ ዘለው ሕጂ ግን ዕድል ክህበሉ استحقوا سزلوا توارم انتهي زلزل له بحث حاوي توارم تالي تشفي واحد دي كي يحلق طلع سحرق الزهري يا مالك انتهي زلزل له أبزي شبات الزي حالة ويمتس نزمت عمل انتهي له في الزبي ممعيات الفيديو يزلنا زلو مالك ስለዚህ ከተወለ ቁጥር 100 ፊት ኦንዚ ነዚህ ምንስዚ እንታይ ክስስ ወይ እንታይ ጎኑ ግሩፕ ደኺሙሎ እንታይ ሓይሽ ይዝለሎሞ ንሓደ መጥፈልን ይንቆመን አይተከለ አቀያ ግን حد كبرنا الله حتى يكون حسابات من زلني حال خبلا زلني قويتا زلني عمالجي قدم كله نقويتا خلقته آمين قويتا خلقته إزابير كا قدمه له كاريك دماء كبتعاد يقصد مهارنا إذنه دمت الله كتسوه ناريك من حكم ناريك كبلته اسمه الحيط وبقبك مرحب نزرخاك دحريكم نتخيل قبل عرفتي لبخو بزوزخو عن زوجو مالتي لبك زابير سواء شيء هذا باسم إريتريا زلن الباوي أخبرت كأربع كنوت مبايسكي كبرها بون
وين كان انت تسمعش هم اعرف تجني والله هو ايه معناته ايه او كبسان ارزي كبو ازي تتكبروا هافتكوا باي صلاه እሺ እግዚአብሔር ይባርካል ተማታይ ቴሌፎን ይሰራ 4 ሰዓት ዝግልገል ማለት ነው አተማዓቲ ዓመት ሙሉ ማለት ነው ወላ ይስተራዕቅ ሰው ወላ ኒው ይር ሰው ማለት ነው ስለዚህ ይሰራ 4 ሰዓት ዝግበርሲ ገሊኦም ካላቶም ኩሩፍ ይርማሉማ አፍቶም ኮምፒውተር ዘጎልጉ ማለት ያለ አው አዘቦ ስጋህ ዝረሙ ኻስ ኮንትሮል ነው ማለት ነው እዚያ ተመልክያ ማየት ነው ላይ ተባራ كده الموضة حاجة من الموضة حانت ده هو نفس كتير فولي تريتمنت كويس أنا حالة كيس opportunity نسي opportunity كلامي مالتي قال سبع مسافر كوينا عايز خلق على المينستري كان مشينير كاتب من هو مالك حجي نعم سكر عالم المينستري كاتب من هذا العالم مساك سر بالحساب والبيان حجي خان كاتب كونس يريبير كميجرو أكمليتي كم دعينا عندهم مثل كونسي بخمي أكمليتي Thank you sudah terhasilkan. Gen mukullatna gen sopanana. Every prayer so ilu sabayatan. Natna principle ala. Net principle nahna da amalna lu zamale ayyot rayna qabla. Bra'ana telefona بنصانتنا زي سامع الحدا غينو أو عيونا مسوقنا عيني حقنا حقنا جاي بارك كبرني جابي يقول تمسبر كنت تفتوه بزوج عين السماء كنتو عديتات أبوتات أو عدم استمر على عينات سبس لزلو نقول الزخول لبلو كمان ميديا زلوا أجمعتي بلاي علمينات بس تكيكم سلزجلجلو sometimes technology سما سلزقلو بس أي technology أنصار بس أجزي أبتنا ميديا كي واتر كي دخل ليتي معتي زي دكس FM مالولي زبالة تسويهم حاول على FM رايوه كبرنا أملاك ناني FM فريقين بدو الله بارك عديتنا ما خلا الوزير سكيا دي دخما كبرنا ديابي صباح خير بلانا زيارة خلانا يا رب صباح مستجيزي زلنا نايتي إيربير زمرتي عدينا كم زلوانا ما راح أذكرنا كفلي مزمرنا عدينا كم زلنا أيوة ديابي بلانا هذا المينستري يعني كذي كبرنا أملاك ስለዚህ እግዚአብሔር ይባርኩ ምስተለና ጊዜ አንፃር ለዓለም ውጆላ አዋጅ አለው every year ስድማን ታይ ቲሸርት ላይ ንሓድነት ናይ አብዛአተናዩ ጎደና አብዛአተናዩ ቦታ ክንምስከረሉ ንኽእል every prayer ስለዚህ በሚዲያ ድማ ስለዝኸይ ዓለም ድማ ውጆላይና ኩላትና ካብ ዘለና የተስኢና ስእሊ ንወስድ ኢና
عرفت خلقكم نعرف كلها تبقى بزقدمين تمسيهم بمول أنا سئل خواسي أفريم حونا سئل خواسي أبراهام حونا سئل خواسي لازم إذا خلنا ملوينا نعلم بما حلوينا جزاري الفاتح لازم كلها تبقى